ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ንኡሳን ዞባታት ኣፍዓበትን ኣዶብሓን ምርጫ ኣመሓደርቲ ተኻይዱ። ኣብ ርሑቕ ገጠራት ዝነብራ ደቂ ኣንስትዮ ንምሕጋዝ መዘኻኸሪ ቀሪቡ። ኣብ ንኡስ ዞባ መንደፈራ ንልዕሊ 120 ኣዴታት ኣብ ጥዕና ዘተኮረ ስልጠና ተዋሂቡ። ኣብ ሪፓብሊክ ማእከላይ ኣፍሪቃ ኣስታት 2 ሚልዮን ሰባት ተጸበይቲ ህጹጽ ረድኤት ኮይኖም። እስራኤል ኣብ ምብራቓዊ ከተማ ኢየሩሳሌም ልዕሊ 600 ተወሰኽቲ ኣባይቲ ክትሃንጽ ወሲና። ኣብ ዞባ ሰሜናዊ ቀይሕ ባሕሪ ንኡሳን ዞባታት ኣፍዓበትን ኣዶብሓን ምርጫ ኣመሓደርትን ኣካየድቲ ስራሕን ኣነባበርቲ ዓድን ተኻይዱ። እቲ ኣብ ንኡስ ዞባ ኣፍዓበት ካብ 28 ጥቅምቲ ክሳብ 5 ሕዳር፣ ኣብ ንኡስ ዞባ ኣዶብሓ ድማ ካብ 1 ጥቅምቲ ክሳብ 3 ሕዳር ዝተኻየደ ምርጫ፣ ነቶም 3 ዓመት ዘገልገሉ ኣመሓደርትን ኣካየድቲ ስራሕን ንምትካእ ምዃኑ ተገሊጹ። ኣመሓደርቲ ንኡሳን ዞባታት ኣፍዓበትን ኣዶብሓን ኣቶ ኣሕመድ መሓመድ ኑር ረጅብን ኣቶ እድሪስ ዓልን ኣብቲ ዝተኻየደ ስነ ስርዓት፣ ኣቐዲሞም ከገልግሉ ዝጸንሑ ኣመሓደርትን ኣካየድቲ ስራሕን ኣነባበርትን ዕማሞም ብተወፋይነት ከም ዝፈጸሙ ጠቒሶም፣ ሓደሽቲ ዝተመርጹ ዜጋታት ድማ ኣሰሮም ብምኽታል ኣሚኑ ንዝመረጾም ህዝቢ ከገልግሉ፣ ህዝቢ ዝተፈላለየ ማሕበራዊ ኣገልግሎት ክረክብን ክጥርነፍን ክጽዕሩ ተላብዩ። እቶም ሓደሽቲ ዝተመርጹ ኣባላት ብወገኖም ዕማሞም ብግቡእ ንምስልሳል ኩሉ ዝከኣሎም ክገብሩ ምዃኖም ጠቒሶም፣ ህዝቢ ኣብ ንጥፈታቶም ክተሓጋገዞም ዘለዎም ጽኑዕ እምነት ገሊጾም። ኣብ ርሑቕ ገጠራት ዝነብራ ደቂ ኣንስትዮ ዘጋጥመን ማሕበራዊ ሽግራት ብምቅላል ንቕሓተን ኣበሪኸን ተሳተፍቲ ኣብ ልምዓታዊ መደባት ክኾና ተራ ሕብረተሰብ ክዓቢ ሓላፊት ሃገራዊ ማሕበር ደቂ ኣንስትዮ ኤርትራ ዞባ ጋሽ ባርካ ምስ ደቂ ኣንስትዮ ንኡሳን ዞባታት ድገን ፎርቶ ሳዋን ኣብ ዝገበረቶ ርክብ ኣተሓሳሲባ። ኣብቲ ምስ ነበርቲ ምምሕዳር ከባቢታት ታማራት፣ ኣዲባራ፣ ፎርቶ ሳዋ፣ ተኽረረትን ሓሻኪቶን ዝተገብረ ርክብ፣ ሓላፊት ሃማደኤ እቲ ዞባ ወይዘሮ ይሕደጋ ዮሃንስ፣ ደቂ ኣንስትዮ ገጠራት ንዝተፈላለዩ ማሕበራዊ፣ ባህላውን ቁጠባውን ጸገማት ዝተቓልዓ ብምዃነን፣ ሕብረተሰብ ብሓፈሻ፣ ወለዲ ድማ ብፍላይ ንዘጋጥመን ጸገማት ኣብ ምቅላል ክጽዕሩ ኣዘኻኺራ። ኣብ ዝተፈላለዩ ከባቢታት ዝካየዱ ልምዓታዊ መደባት ብዘይተሳትፎ ደቂ ኣንስትዮ ክዕወቱ ስለ ዘይክእሉ፣ ተሳትፎአን ንምርግጋጽን ኣብ መኣዲ ትምህርቲ ማዕረ ተሳትፎ ክህልወን ምትብባዕን ክግበረለን ከም ዝግባእን፣ ሎሚ ኣብ መንእሰያት ደቂ ኣንስትዮ ዝግበሩ ዝተፈላለዩ ወፍርታት ንጽባሕ ዝሓሸ ባይታ ዘጣጥሕ ብምዃኑ ቀዳምነት ክወሃቦ ኣዘኻኺራ። ተሳተፍቲ ብወገነን፣ ንቕሓት ሕብረተሰብ ብቐንዱ፣ ንቕሓት ደቂ ኣንስትዮ ድማ ብፍላይ ጎስጓሳዊ መደባት ክድፍኣሎም ብምልባው፣ መድረኽ ዝጠልቦ ኣበርክቶ ክገብራ ድልውነተን ኣረጋጊጸን። ኣብ ንኡስ ዞባ መንደፈራ ብምትሕብባር ሚኒስትሪ ጥዕናን ምምሕዳር እቲ ዞባን ካልኦት መሻርኽትን ን123 ኣዴታት ናይ 10 መዓልታት ስልጠና ምክልኻል ሕማማትን ምውሓስ ጥዕና ስድራ ቤትን ተዋሂቡ። እቲ ብክኢላታት ሰብ ሞያ ጥዕና ዝተዋህበ ስልጠና ኣብ ጠንቅን ሳዕቤናትን ኣገባብ ምክልኻል HIV ኤድስን ካልኦት ተመሓላለፍቲ ሕማማትን ድሕነት ኣደን ዕሸልን ቅድምን ድሕርን ሕርሲ ክግበር ብዛዕባ ዘለዎ ጥንቃቐን ምክትታልን ከምኡውን ኣገዳስነት ጽሬት ኣከባብን ኣብ ምውሓስ ጥዕና ስድራ ቤትን ኮምን ዘተኮረ ምዃኑ ዝበጽሓና ሓበሬታ ኣፍሊጡ። ካብ ወደብቲ ናይቲ ስልጠና ሲስተር ምሕረት ሓጎስ ኣብ ዘስምዐቶ ቃል፣ ኣፍልጦ ሕብረተሰብ ኣብ ጥዕና ንመንግስቲ ወይ ትካላት ጥራይ ዝግደፍ ዘይኮነ፣ ሰልጠንቲ ብዝቐሰምኦ ትምህርቲ ኣብ ምንቃሕ ሕብረተሰበን ኣስተዋጽኦ ክገብራ ዘለዋ ጽኑዕ እምነት ገሊጻ። እዚ ድምጺ ሓፋሽ ኤርትራ እዩ። ኣብ ሪፓብሊክ ማእከላይ ኣፍሪቃ ብሰንኪ ሃይማኖታውን ቀቢላውን ግጭታት ኣስታት 2 ሚልዮን ካብ ህዝቢ እታ ሃገር ህጹጽ ናይ መግቢ ረድኤት ከም ዘድልዮ ውድብ ሕቡራት ሃገራት ኣፍሊጡ። እቲ ዋሕዲ መግቢ ድሕሪ 2014 ኣብታ ሃገር ዝኸፍአ ምዃኑ ዝሓበረ እቲ ውድብ፣ ቅልጡፍ ረድኤት እንተዘይተገይሩ ከቢድ ሰብኣዊ ክሳራ ክስዕብ እዩ ክብል ኣጠንቂቑ ኣሎ። ጸጥታዊ ዘይምርግጋእ ሪፓብሊክ ማእከላይ ኣፍሪቃ እናኸፍአ ይመጽእ ብምህላዉ፣ ብዙሕ ግዳይ ጥሜት ዝኾነ ህዝቢ መሊሱ ክዛይድ ከም ዝኽእል ምስ ኩነታት እቲ ከባቢ ቅርበት ዘለዎም ወገናት ይገልጹ። በቲ ካብ 2013 ጀሚሩ ዝቕጽል ዘሎ ግጭት ልዕሊ ርብዒ ካብ ህዝቢ እታ ሃገር ተመዛቢሎም ከም ዘለዉ ተፈሊጡ። ኣብታ ብባህርያዊ ጸጋታት ሃብታም ምዃና እትግለጽ ሃገር ብውሕዱ 18 ዕጡቓት ተቐናቐንቲ ጉጅለታት ከም ዘለዉ ንምፍላጥ ተኻኢሉ ኣሎ። ኣብ መንጎ ወተሃደራት እስራኤልን ዕጡቓት ፍልስጤምን ዝካየድ ዘሎ ግጭት እናዓረገ ኣብ ዝመጸሉ ዘሎ እዋን፣ እስራኤል ኣብ ምብራቓዊ ሸነኽ ከተማ ኢየሩሳሌም ልዕሊ 600 ተወሰኽቲ ኣባይቲ ክትሃንጽ ወሲና። እዚ ትማሊ እስራኤል ዘሕለፈቶ ውሳነ፣ ኣብቲ ከባቢ ዝጸንሐ ወጥሪ መሊሱ ዘጋድድ ምዃኑ ናይ ቀረባ ተዓዘብቲ ይገልጹ። ነቲ ስጉምቲ ዝኾነኑ ሰበ ስልጣን ርእሰ ምምሕዳር ፍልስጤን ብወገኖም፣ ማሕበረሰብ ዓለም ኣብ ልዕሊ እስራኤል ጸቕጢ ክገብር ጸዊዖም ኣለዉ። ብሰንኪ እቲ እስራኤል ትወስዶ ዘላ ስጉምቲ፣ ኣብ መንጎ ሰልፈኛታት ፍልስጤምን ሓይልታት ጸጥታ እስራኤልን ካብ ዝሓለፈ ወርሒ መጋቢት ጀሚሩ ብዝካየድ ዘሎ ግጭት ኣስታት 300 ሰባት ከም ዝተቐትሉ ጸብጻባት ይሕብሩ። እስራኤል ኣብቲ ኣብ 1967 ብኲናት ዝሓዘቶ ከባቢ ልዕሊ 600,000 ዜጋታታ ኣስፊራ ከም ዘላ ተፈሊጡ። ደቡብ ኮርያን ኢራንን ናይ ገዛእ ርእሰን ባጤራታት ተጠቒመን ንግዳዊ ምልውዋጥ ከካይዳ ኣብ ስምምዕ ከም ዝበጽሓ ገሊጸን። እተን ሃገራት ኣብዚ ስምምዕ እዚ ዝበጽሓ፣ ኣሜሪካ ኣብ 2016 ኣልዒላቶ ንዝነበረት እገዳ ናይ ኢራን ዳግማይ ከም ዘጽንዐቶ ድሕሪ ምሕባራ እዩ። ደቡብ ኮርያን ኢራንን ኣብ ንግዳዊ ንጥፈታተን ተጠቃምነት ዶላር ኣሜሪካ ከቋርጻ ምዃነን ኣብዚ ብ7 ሕዳር ዝበጽሐኦ ስምምዕ ተገሊጹ ኣሎ። እቲ ስምምዕ ኣብ ምርግጋእ ቁጠባን ባጤራ ክልቲአን ሃገራትን ተራ ከም ዝህልዎ ክኢላታት እቲ ዓውዲ ይሕብሩ። ካብ ኢራን ዝለዓለ መጠን ነዳዲ እተእቱ ደቡብ ኮርያ፣ ዋሕዲ ነዳዲ ኣብ ዕዳጋታት ዓለም ንምግታእ ምስ ኢራን ዝጸንሓ ንግዳዊ ምልውዋጥ ክትቅጽል ብኣሜሪካ ካብ ዝተፈቕደለን ሸሞንተ ሃገራት ሓንቲ ምዃና ተፈሊጡ ኣሎ። ቅድሚ ሳልስቲ ኣብ ካሊፎርኒያ ሕቡራት መንግስታት ኣሜሪካ ብዝተፈጸመ መጥቃዕቲ ፈኲስ ብረት 12 ሰባት ከም ዝተቐትሉ ማዕከናት ዜና ሓቢረን። በቲ ኣብ ቤት መስተ ዝተኻየደን ዛጊት ዕላምኡ ዘይተነጸረን መጥቃዕቲ ብውሕዱ 10 ካልኦት ከም ዝቖሰሉ ዝሓበሩ ሰብ መዚ ኣሜሪካ፣ ፈጻሚኡ ሞይቱ ከም ዝተረኽበ ሓቢሮም። ዕላማ ናይቲ መጥቃዕትን መንነት ፈጻሚኡን ንምፍላጥ ጽዑቕ መርመራ ይካየድ ከም ዘሎ እቶም ሰበ ስልጣን ብተወሳኺ ገሊጾም። ቅድሚኡ እውን ኣብ ፒትስበርግ ሕቡራት መንግስታት ኣሜሪካ ኣብ ቤት ጽሕፈት ኣይሁዳውያን ብዝተኻየደ ተመሳሳሊ መጥቃዕቲ ብውሕዱ 11 ሰባት ከም ዝተቐትሉ ተሓቢሩ ኣሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ንኡሳን ዞባታት ኣፍዓበትን ኣዶብሓን ምርጫ ኣመሓደርቲ ተኻይዱ። ኣብ ርሑቕ ገጠራት ዝነብራ ደቂ ኣንስትዮ ንምሕጋዝ መዘኻኸሪ ቀሪቡ። ኣብ ንኡስ ዞባ መንደፈራ ንልዕሊ 120 ኣዴታት ኣብ ጥዕና ዘተኮረ ስልጠና ተዋሂቡ። ኣብ ሪፓብሊክ ማእከላይ ኣፍሪቃ ኣስታት 2 ሚልዮን ሰባት ተጸበይቲ ህጹጽ ረድኤት ኮይኖም ኣለዉ። እስራኤል ኣብ ምብራቓዊ ከተማ ኢየሩሳሌም ልዕሊ 600 ተወሰኽቲ ኣባይቲ ክትሃንጽ ወሲና። ዜና በዚ ይፍጸም።